فتح كموصو زلو بعالم درجة أب حدا خان شلو تعطينا لنا مو تقدر منك بزك أيك خادش مالتي دك عسر تعمل دك شو من تعمل كريم دك إيه مالتي سرع حجي قلنا أضنا كفلي أي ود أول بلوكم تتغنى انشلا قد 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 بلوكم قررنا زحج زلنا يبوتا معلت دزم معسكر علم واج ኣብዚ ውፅእ ኢሎም ዝሸኑሉ ቦታ እዩ ካብዚ ማዓስከር ውፅእ ኢሎም ማለት እዩ እዚ ቦታ እዚ ከምዚ ንዕዘቦ ዘለና ካብ ከተማ መፂኦም ሰባት ዝሓልፍሉ እሞ ድማ ፀቢብ ጥቓቲ ማዓስከር ዝኾነ ቦታ እዩ ኣብ ውሽጢ ናይቲ ማዓስከር ኮይኖም ንኸይሸኑ ዝግድዶም ኣዝዩ በቃ ዝተጨቓጨቐ ቦታ ማዕርክ ንደይ ፀገም ኣለዎ ዝብል ርእሰ ጉዳይ ኢና ሒዝና ዘለና ጭቕጭቕ ዝበሎ ቦታ ንናይ ሽቓቕ ዝኸውን ቦታ የብሉን ማለት እዩ ወይ ከዓ በረኻ የብሉን ስለዚ ኣብዚ ቦታ እዚ ክሸኑ ከለዉ ምስ ባህልን ልምድን ናይ ሕብረተሰብና ከመይ እዩ ሓደ ሰብ ኣቀድሚ ሰብ ክሸን ከሎ ማዕርክ ንደይ ስነ ልቦናዊ ፀገም እዩ ወይ ከዓ ባህሊ ምፍራስ እዩ ማለት እዩ ደቂ ኣንስትዮ ደቂ ተባዕትዮ ኣብዚ ቦታ እዚ ክሸኑ ትሪኦም እቶም ህፃናት እውን ኣብ ጥቓ ገዛ ኮይኖም ይሸኑ ሞ ንምንታይ ኣብ ጥቓ ገዛ ይሸኒ ኢለን ተናደታት ክባእሳ ኢኻ ትዕዘብ ማለት እዩ ስለዚ ሰብ ከዓ ግድን እዩ እንዳሸነ ክነብር ምክንያቱ ሰብ ይበልዕ ይሰቲ እዩ እንዳሕር ዳኣ በሊዑ ከዓ ብከብዲ ቢሉ ንግዳም ዝወፅእ ነገር ግድን መዓልታዊ ሂወት እዩ እዚ ስለዚ ነዚ ኣብ ግምት ዘየእተወ ቦታ ንሓደ ስደተኛ ክትህቦ ከለካ እዚ ንባዕሉ ሓደ ሰብኣዊ ግህሰት ኢና ክንብሎ ንክእል ወይ ከዓ ሰብኣዊ ጠለባት ከማል ኣብዘይ ክእል ቦታ ምቕማጥ ማለት እዩ እዚኣ ትርእዋ ዘለ እዚኣታ ማዓስከራ ኣብዚኣ ውፅእ ኢሎም ደቂ ኣንስትዮ ደቂ ተባዕትዮ ክሸኑ ትዕዘብ ብጣዕሚ ሓሳይ ዝኾነ ኩነታት ኢና ንርኢ ዘለና እዚ ድማ ሰብኣዊ ግህሰት ተባሂሉ ክፅዋዕ ይከኣል ማለት እዩ ኣራእዩ እስኪ ሓፍትና ኣስመረት ስደተኛ ኢኸ ሕጂ ኣብ ትሕቲ ቴንዳ ኢኸ ትነብር ዘለኺ እና ኣብዛ ፀባብ ገዛ ክትነብሪ ከለኺ እቲ ዘይምንቅስቓስ ናብ ዝደለኻዮ ቦታ ዘይምንቅስቓስ እንታይ ፀገም ፈጥረልኩም ኣሎ እስኪ ግለፅለይ ስንክድና ይግባሃል ዝኽእል እንታይ ሞዝኣማት እ ንድሕሪ ትንቀሳቓስ ከምደስተኻ ንድሕሪ ትወፅእ ዘይተኣቱ እንትኾንካ ማእሰርቲ እዩ ማለት እዩ ኣብ መዓይንን ከለና ቅድሚ ሕጂ ሰለስተ ዓመት ገርና ማለት ዘይምንቅስቓስና ሕጂ ከዓ እስከ ካብኡ ዶ ሓይሽ ኢልና ናብ ጀምፂኦምና ከዓ ከም ደስተኻ መሲልና ነይሩ ማለት እዩ ኣብዚኣ ከዓ ንሃለና ከዓ ክሪኣ ኣለካ ካብ ይጠቀም ናይ ሓንቲ ሰዓት ደይ ትመልእ ጎንደር ትበሃል ቦታ ማለት እዩ13,000 ሰብ ከፍ ኢሉ ከይዳ ኣሎ ማለት እዩ ዋጋ 50 ቅርሺ ነበር ቅድሚ ሕጂ ማለት እዩ ኣብ ሰዓት እዚ ግን ብ13,000 ክይዳ ኣሎ ማለት እዩ ብጣዕሚ እዚ ግን ፀገም በቃ ንሸጥ ኣለና ንሸጥ ኣለና ናስጠላላ በቃ ንሽየጥ ንልወጥ ኣለና ከማጣልና ባጊዕን ኮይና ማለት እዩ እሺ እስኪ ደቂ ኣለዉ ኸ ሕጂ እና እዞም ውላድ እቲ ናይ ትምህርቲ ዕድሎም ከመይ ሓልፎም ኣሎ እስኪ ግልፅለይ እቲ ትምህርቲ ኸ ከመይ ይረኽቡ ገለ ትምህርቲ የለን እዩ ዝበሃል በዛ ናይ ማዓስከር ክንከደ ከልና ማለት እዩ ትምህርቲ ኢሎም ከፊቶም ኣለዉ መፅሓፍቲ ይነብሎም እንተመምሃራ ከይትግረም ማለት እዩ መፅሓፍቲ ብሎምን ስኢኩም ካብ ትፈልጦ ናይ ቀደም ገርኩም ምሃርዎም በት ናይ ማይ ዓይኒ ቀደም ትምህሮም ነርኩም ብኡ ገርኩም ምሃርዎም ይብሎ ሳዋሲ ካብ ሓንጎሎም ኣምፅኦም ከዓስ እንታይ ዓይነት ትምህርቲ እዮም ክህልዎም ማለት እዩ ንድሕር ተምሃራይን መምህር ንድሕር መፅሓፍ
ዘይብሎም እንተኮይኑ ሲ ወይ ሓንቲ ዝሲ ይምሃሩ ኣለዉ የሎም ማለት እዩ ተዛናጊዒ መፅሎ ደቅና ኢና ክንኽእል ማለት እዩ ምንም ይምሃሩ የለዎን በፂሖም ንብሽም ጌርና መበሊ በፂሖም መፅሎ ደቅና ማለት እዩ። ኣብዝሓለፈ ግዜ ከእቲ ዝነበረ ኩነታት ከመይ ትምህርቲ ይምሃሩ ዶ ነይሮም? ብዙሕ ዓመት ዳ ሓሊፎም ዋላስ ከመይ ትብል እዮም? ሓሊፎም ኣዝዩ እምበር ሓሊፎም ካጠቃላ ኣይተምሃሩ ደቅና ማለት እዩ። ክገርመካ ብዘቀይ ክኸዶስ ማለት እዩ ደቂ 10 ዓመት ደቂ 8 ዓመት ኮይኖም ደቂ ማለት እዩ ስጋ ሕጂ ግን ንቀዳና ክፍሊ ኣይወድእዋን ከም ብሓቆም ትምህርቲ ክጅመር ይበሃል። ሓደ ሰሙን ድኦም ክተ ሰሙን ምህር ኣቢሎም ዓፂና ኢሎም ዕፀው ይገብሩሎም ማለት እዩ ኣብ ኮለሲኢካ ትፅጋዕ ማለት እዩ። ሓንቲ እዚኦም ደቀና ኣይተምሃሩን ናይ ትምህርቲ ግዜኦም ሓሊፍዎም ጠቕላላ ማለት እዩ። ብጣዕሚ ህዝብና ስሕማቅ እዩ ዘሎ ቆልዕትና ነብስና ስሕማቅ እያ ዘለና ማለት ብዙሕ ስደተኛታት ነብረሉ ቦታ እዩ። ክሳብ ናይ 3 ናይ 4 ካምፒ ኣብዚ ቦታ ተጨሚርና ኣለና ማለት ትፈልጦ ሰብ ዘይ ክትፈልጦ ሰብ ብዙሓት ተፈላለዩት ሰባት ኣለና። ሂወት ግን ፀባብ እዩ። ኣለምዋጭ ኣብ 3 ዓዲ ዝተደኮነት እያ ትርከብ። ብጣዕሚ ኣብ ማእከል ዓዲ እያ ትርከብ። ሽንቲ ቤቱና ሓርኡ እንዳርጋ ፊተፊት ኣፍ ደገ ኢና ንነብር ማለት ወላ ሓንቲ ንክትነብረሉ ወይ ከዓ ዝኾነ ክትብህጎ ይትኽእልኒ ኢኻ ዝቦታ በቃ ወላ ሓንቲ ክትኸውን ኣይክእልኒ ማለት ብዙሕ ማዓስከራት ነርና ኢና ኣበይ ወፂና ማዓስከር ንጥቀም ነርና። ብዙሕ ሽቃቓት ነይሩ፣ ብዙሕ ተጠቀምቲ ዝኾኑ ቦታታት ነይሩ። ኣብዚ ቦታ እዚ ግን ኣብ ጎልጎል ኢና ተደርብ ኢና። ቀዳማይ ቁሪ ብርዲ ብጣዕሚ ከቢድ፣ ብጣዕሚ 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 ብዙሕ ሰብ ሞቶ ክሳብ ሕጂ ሞታ ኣይቋረፅን። ብስርቂ ድዩ ብቁሪ ድዩ ብናብራ ድዩ ብዙሕ ነገር ሽግራት ይርአ ኣሎ። ከም ኤርትራውያን መጠን ኣብ ዝግባአና ቦታ ክንከውን ደስ ይብለና። ኣነ ካብዚ ኣብዚ ሕጂ ዘሎ ኩሉ ሰዓት ንመንተር ንበልፅ ንሕር ተባሂለስ ሃገረይ ጥራይ ክብል ኣብ ሰዓት እዚ ማንም የብሉን። መጀመርታ ብዙሕ ነገር ኣዳኺሙና መፂና ክንከውን ንኽእል ኢና። ሕጂ ከዓ ብዙሕ ነገር ኣዳኺሙና ኣሎ። ህዝብና ቀዳማይ ደረጃ ብዙሕ ጎቦታትን ቁርባን ኢና ከፊልና ዋጋ መፂና ንህይወት ዋጋ ከፊልና ኣላ ኢና መፂና እሞ ከዓን ካብ ሃገር ናብ ሃገር ካብ ክልል ናብ ክልል። ስለዚ ኣብ ዝኾነ ወላ ሓንቲ ክዛረቦ ዘይክእል ማለት ፅቡቅ ኣብዚ ኣስኪ ክሓተካ እዚ ፅበት በረኻ የብሉን እዚ እንታይ ዓይነት ፀገም ዝፈጥር ናይ ስራሕ ዕድላት ወይ ካልእ ጠለባት ማይ ዝበሃል ኣሎ ዕንጨይቲ ዝበሃል ነገር ኣሎ እዚ እንታይ ፀገም ዝፈጥረሉለት ግን እዚ ሕብረተሰብ ብጣዕሚ ካብ በሊዕካ ከይብላዕካ ተሓድረሉ እዋናት ይበዝሕ። ብሰንኪ ዕንፀይቲ ቀዳማይ ደረጃ ኣሎ። እዛ ዓዲ ወፂኢካ ዕንፀይቲ ክተምፀሉ ትኽእል ጎቦን ኩርባን የለን። እዛ መሬት እያ ታትርእይዋ ዘለኹም መሬት ካልእ መሬት የብላን ካልእ ከባቢ እውን የብሉን። ኮታ ሽንቲ ቤት ካልኣይ ሽንቲ ቤት ኣብ ኣፈት ገዛ ኢና ንሸይን ኩላትና ማዕኩር ንማዕኩር እናተረእኸ ይኸትሽን ወድና ጓል ኣብ ጎልጎል ኢና ንነብር ዘለና ወላ ሓንቲ ሸቐቓት የብሉን። እዚ ከባቢ 20,000 ህዝቢ ኣብ ቴንዳ ተደርቢ ኣሎ። እቲ ዝወሓደ ናይ 10,000 ከዓ ናብ ዚንጎ እዩ ዘሎ። ዚንጎ ተባሂሉ እውን ንባዕሉ 20 ገዛ ኣብ ቴንዳ ዝተፈላለየ እዝንኻ እንዳሓበትካ ኢ ክትሓድር። ከም ተወሳኺ ማይ ማይ የለን ወላ ሓንቲ እስኪ ከም ቦምባ መሳሊ ወላ ሓንቲ የለን። ኣብ ካልእ ቦታ ከመይ ማይ ትረኽቦ ነርኩም ናብነት? ብጣዕሚ ማይ ዳ 24 ሰዓት ነይሩ። ብኸመይ ኣከባቢ? ኣብ ትግራይ ሕጂ 3-4 ካምፕታት ነይረን። ኣብዚ ብሓደ ውዱብና ብሓደ ካምፕ ተኣኪበን ዘለዋ ኣብ ናይ ዝነበርናሉ ሰዓታት ግን ኣብ ናይ ካምፕካ ነይሩ። ኣብ 3 ሰዓትካ ክፈተሉ ቦምባታት ነይሩ። ሓፈሻዊ ተፈጥሮዊ ዝኾነ ሲ ነይርዎ እቲ ቦታ የስ ብጣዕሚ ተፈጥሮዊ በረኻ ወፊርካ ሩባታት ጃሕጃሕ ዝብል ማይ ነይሩ። ጎቦታት ኬድካ ዕንፀይቲ ገፋፊትካ ትመፀሉ ሰዓታት ነይሩ። ኣብዚ ግን ለማንኛው ትንቀሳቀሰሉ ነገር የለን። ሓንቲ ንክትንቀሳቀስ ትኸደላ 15 ቅርሺ ከፊልካ ትኸዶ ከተማ ኣሎ። 15 ቅርሺ ኮነ 10 ቅርሺ እያ ትበሃል። ግን ኣብቲ ከባቢ ሰረቕቲ እዮም ዝቕመጥሉ። ብዙሕ ለይባ ኣለዎ፣ ብዙሕ ቀትለት ስለ ዘለዎ በቃ ግድን ኢኻ ተገዲድካ ከፊልካ ትኸይድ 15 ቅርሺ። ገንዘብ ኣሕዋትካ ሰዲድምልካ ብዙሕ ጠቕመካ ነይሩ። ኣብዚ ሕጂ ዘለና ሰዓታት ግን ማይ ገዚእካ ኢኻ ትጥቀም። ንክትሕፀበሉ ትኽእል ነገራት ኣብ ግቡእ ቦታ ይኮንካን ኣብ ሻወር ዘለዎ ንዕውን ከፊልካ ኢኻ ትሕፀብ። ኣብዚ መሕፀብ የለን። ኣብ ጎልጎል ክትሕፀብ ኣይትኽእልን ኢኻ። ብጣዕሚ ቁሪ ዘለቁ ንፋስ ወሲድካ ሞት ኣሎ።
مرفق انا قطوقا 400 قرشي حكمنا يلن قداماي حكمنا زبال يلن ابزي سب مويتو ريسات رايز وسد اون بلان استرايات متص قال ولا انت بقى اب 3 4 كجتات عدسات الله 4 5 عدسات اذا كان نايدميو كمزي ناي زمانات زنبر زي نوقع حزبي يخوين سمعني معلتاوي يموت زلو معلتاوي شكر زلو معلتاوي صببا زلو سلازي انا بتاع زي ولا حنت ولا حنت ولا حنت ابزبوتا زي في الحوي ابزبوتا زي منبر نزسب اشجيرو كم مفتحي كال بوتا خمرص يخلي اسكي كبوتنا بوتا خنقاس حقس زي ما قالوا انت يصغملو يكالو كبوتنا بوتا خنقاس اسكي كبوتنا بوتا منقسقاس مو اتزعابين اتزخبدن صبيب ندي حد سب غنزب زلو وي كان ببزح كحول زخل سب تراي خود زخل نزبوتا بقرصاتات بشفات توسيدكا خباب 10 تخلت شي حات غفل صرت غلطة شي حكا فيلوز غير كاب هزب خان يلن حانت سدرا انت وحدت حموشة شد شهر اسايا انا قد سابا خد كيد نحرك ويناس تحت حمسة شح اللو وادي زا سبزيا كيدو خي اب قد سابا خنبري خي الديو ولا حانت بوتاتات زبالي بلون نخيد من قصاص يلن تقفيدي يزولو اس كان حد عمت دارقا خوين اللو كاب زعود صوما لتي منقسقاس يلن تا منقسقاس بلكم ني 10 15 ورش تخدل يا بزح بوتاتات الله غندر الله بحر دار الله بز بوتاتات نابزن منقسقاس جين تقفيدنا له زلنا مخنيات ولا حنت نحنا ينفلطن ينصار دي عطيو زلنا اي غزي دي عطيو ولا حنت خفلط اي قالكن حدا فقاد تزلو خيد زغبو نابز بوت نابوتو خيد غبوي ات خيد زي كلكان ابوتو خيد نخطبم قال سكبزي اخا توكا نابنت منقسقاس زي مهلاو ابزبوت زي كنبر كله نت سبنتاي عين صاط يفطر له تبل تاع عين صقم فطر له وي كمي كتقول صوت قال تايمو ابزي تولو زلخا نغرات نتحركوينا ابت زودقو هاسيا تاع مخبيدي زبز حسب تصليل له ابزي حجو انا زلخو ساعات مالتي اب هاسات تسواتو علالو مغبسينو كال كال ትሩፋዝ ሆኖ ለሰዓታት በዚህ ለሰብ ተማልዝ ነበርናሉ ገፊህ ቦታ ነይሩ ገፊህ ከተማን ገፊህ መንቀሳቀስን ስለዚህ ነበር ነናብ ዘመዱን ነናብ ሐውን ነናብ ቤተሰቡን ይኸይ ነይሩ ሰብ ሕጅግና በዘለና የሰዓት ሞትን አእምሮ ምሳሐትን ጥራይ ዘሎ በሰዓት ዘለና ዝበዚህ ሰብ ብሰንኪ ገንዘብ ምሳን ብሰንኪ ናይ ኢንሳራት ምህደራታት ዘይምሁላው ብዛዕባ ህክምና ዘይምህላው ብዛዕባ ሰባት ክሩዱኡሉ ዘይክኡሉ ሰዓታት ስለዚህ በጽሐ ብዘንክ እዚ ብዙሕ ሰብ ዲሞራላይዝ ይሆናሉ ብዙሕ ሰብ ይባላሽ ይሆናሉ ብዙሕ ሰብ ተስፋ ይቆርጻሉ ስለዚህ አብዚ የኩብሉ ዝል ት ሐሲያዝ ወደ ዘለ ሰባት ማለት እስኪ ፊል አርገይ ማለት ታብ ስራህ ብዙሕ መንቀሳቀስ ትገብር ኻዚ አነ ሞዳ ተሕቶና ስለዚህ ብዙሕ ሰብ ጋዝ ህብረተሰብና ኮፍ ናይ መባል ባህሪ የብሉን እንዳ ሰርሐ እዩ ዝነብር ኣብዚ ኾነ ይኹን ግዜን ሰዓትን ሰልዲ ዘሎ ይኹን ሰልዲ ዘይብሉ እና እዚ ቦታ እዚ ንሓደ ድኻን ንሓደ ሃፍታምን ኣብ ስራሕ ከመይ ይሰማምዖ ኢልካ ትገልፆ እስኪ ፅቡቅ ደሎ ምስ ሕብረተሰብ ከተሰማሚዑ ዶ ይነብር ኣሎ ኣብቲ ናይ ስራሕ ጉዳይ እስኪ ከመይ ትገልፆ ኣብዚ ክንብል ንድሕር ኮይና ብጣዕሚ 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 ከቢድ ነገር ኣሎ ኣብዚ ህዝብን ኣብዚ ገጠርን ማለት እዩ ቀዳማይ መሬትና ባህልቲ እዮም ንሶም እቲ ቅትለት ወይ ከዓ እንቲ ጉድኣት ዝመፅእ ዘሎ ብዘንከ መሬት መሬት ዝብል እዚ ናትና እዩ ኣብዚ ክትሰርሑ ኣይነፍቅደልኩምን ንስኹም ክትሰርሑሉ ትኽእሉ ኣብ ገዛኹም ተዓፂኹም ጥራይኹም ስለዚ እታ ብታም ክሰርሕ ኣይከኣለን እቲ ድኻ እውን ተንቀሳቀሱ እንጀራ ከምፃእ ኣይከኣለን እስኪ እንታይ ይብላዕ እንታይ ይፍታሕ እስኪ ተምፅሉና ንስኹም ምስ ንብዙሕ ዓመታት ምንባሩ እሞ ድማ እቲ ሃፍታንቀኣስ ዘለዎ ገንዘብ እንዳለመነ ዘይኮነስ እንዳራብሐ ክነብር እዩ ዝደሊ ሞ እቲ ሃፍታንከ ክሰርሕ ይኽእል ዶ ሃፍታም ምዃን ኣብዚ ቦታ ሃፍታም ምዃኑ ተተፈሊጦ ሓንቲ ለይቲ ይሓድርን እዩ ኣብ ሃፍታምን ኣብ ድኻን ዘሎ ዘመናት ቀደም ተሓሊፉ ሃፍታም ንድኻ ይስርሑ እሞ ብዙሕ ቦታን ብዙሕ ስራሕ ነይሩ ኣብዚ ቦታ ግን ሃፍታም ይኹን ድኻ ክሰርሕ ኣይከኣለን ቀዳማይ እቲ ሃፍታም እንድሕር ሰሪሑ ድኻ ክነብር ዝኽእል ኣብኡ ተመርኪሲ እቲ ምንባር ክውክሎ ዝኽእል
ናብታም ዝኸውን ቦታ ኣይኮነን ንድኻ ዝኸውን ቦታ እውን ኣይኮነን ንኩሉ ሓደ ዓይነት ዝኾነ ባህር ዘለዎን ሌባ ዘለዎን ሃገር እዚ ቦታ እዚ እንተሰሪሕካ እውን የለን ኢንሳር ቤን ሕግታት የለን ቤና ኢና ምውላሓንቲ ክንዛረበሉ ይኽእልና እሞ ስራሕ እንድሕር ኢልካ እሞኸዓን እንድሕር ሰሪሕናስ ክንቀየር ኢና ተኣሲርና ኢና ዘለና ተቐፊድና ወላሓንቲ ናብራ የለና ኣብ ስራሕ እንድሕር ኢልካ ወላሓንቲ ዜሮ እተ ድኻ እሞ ክሰርሕ ብፍፅም ተኣምር እንዲ ዶ ይክእል ሓደ ስራሕ ኣይፍቀዶን እዩ ኣብዚ ቦታ ዘለና ኣሉ ሓደ ሰብ ከርብሕ ወይ ቅርሹ ኣብቲ ዘለዎ ኣላጋጊቡ ከብዝሕ ዝኽእለሉ ሰብ ወይ ዝኽእለሉ ሰዓታት የለን እቲ ኣብ ትሕትኡ ወይ ኣብ ጎኒ ሃብታም ኮይኑ ኣብዚ እውን ተጣባቢርና ንኸደሉ ዝነበርና መንገድታት ኣብቂዑ ባዶ ኢና ዘለና ብሰዓት እዚ ብዙሕ ፀገማት ኣለው ዚ ቦታ እዚ ማለት እዩ ተረዲኻኒ ናይ ናብራ ብዙሕ ናይ ኢኮኖሚ ናይ ዝተፈላለየ ከምዚ ክትገልፆ ዝፀናሕካ ክሰርሕ እውን ኣይትኽእልን ኢኻ ኣብ ርእሲ እዚ ድማ ነዚ ስለዘይመረፅካዮ ቦታ ክትቀይር ትደሊ ክሰርሕ ትኽእለሉ ኣብ ትኽእል ቦታ ክትነብር ትደሊ እሞ ግን ከዓ ክትንቀሳቀስ ኣይትኽእልን ክትንቀሳቀስ ክትክላእ ከለካ እንታይ ዓይነት ፀገም እዩ ነዚ ሕብረተሰብ እንታይ ፀገም ይፈጥረሉ ኣሎ እንታይ ይጎድሎ ኣሎ እስክግለፀለይ ምጉዳል ኣ ብዙሕ ነገር ብዙሕ ምጉዳል እንድሕር ኢልና ብዙሕ ትዝተሓተ ምጉዳል ከማ እቲ ፀገም ፈጢርዎ ዘሎ ቀዳማይ ተዓቕምታት ዝበሃል ቲ ቢዝነስ ወይ ትቕርሺ ንብሎ ገንዘብ እቲ ገንዘብ ብንፁር ኣይርከብን እዩ ኣብዚ ቦታ እቲ ንክወፀሉ ወይ ከዓ ካብዚ ቦታ መሪርዎ እስኪ ፀጊሙኒ ኢሉ ናብ ኣዲስ ኣበባ ይኹን ናብ ጎንደር ናብ ዝተፈላለዩ ቦታ ናብ ቤተሰብ ይኹን ክወፅእ ዝኽእለሉ ሰዓታት የለን ንክወፅእ ዝኽእለሉ ሰዓታት ከዓ 12,000 13,000 ከፊልካ እሱ ከማ ብእግርኻ እዩ ከምቲ ዝመፀናዮ ከፊልና 5,000 ከምዚ እውን ካብዚ እውን 12,000 ከፊልካ ብእግርኻ ኤቲኤም ጌይርካ ሕዲስካ ኣብ ጎንደር ንኽትቦ እዚ ኸማን እሙን ኮንካ ንኽትበፅሕ ተዘይ ኮይኑ እቲ ዝተረፈ ሰብ ከዓ ነይሮ እዮ ዲሞራላይዝ ኮይኑ ኩሉ ሰብ ሽንቲ ቤት ትረክበልቶ ንካ ሸኣ የለን ሰብ ኣብ ዝረኸቦ በረኻ እዩ ዝሸይን ዘሎ ማለት እዩ በረኻ እውን የለን ኣብ ደጊ ዝሸይን ዘሎ ማለት እዩ ምንም ዝስንፃሕ ንጎስ ዝኾነ ነገር ንኸይምፅእ ጉድኣት ብጣዕሚ እየ ዝጋእካ ማለት እዩ ምሕረት ኣምላኽ ግን ንነብር ኣለና ማለት እዩ ቦታ ዝጠቃላ ንስደተኛ ዝኾኑ ቦታ ኣይኮነን ዓደ ድኻ ዓደ ፅጉም ኣይኮነን ስደተኛ ስዝጠቃላ ኣይበቅዕን እዩ ማለት እዩ ዝበቅዕ ቦታ ኣይኮነን ማይ የለን ጭንቂ እዩ ማይ ጠቃላ ማይ የለን ኣብዚ ኩሉ ሕክምንኡን ማዩን ትምህርቱን ኩሉ መሳ ካብ ኩሉ በቃ ሓደ ግና ዘለና ሕናስ ሓደ ግና ዘለና በቃ ብሓይሊ ኣምላኽ ጥራያ ንነብር ዘለና ማለት እዩ ናይ ስደተኛ ዝበቅዕ ትኾነ ነገር ዝረኣናዮ ነገር የብልና ማለት እዩ ንእድኻ ዝኾነ ዓዲ ኣይኮነን ክሰሪሓውን ክፈላዕ ኣይትኽእልና ንፃ ዓዲ ብጣዕሚ ከቢድ እዩ ማለት እዩ ጃኬት ሓተካ እንታይ እንታይ ሂብካ ትገዝኦ ጠቃላስ በቃ እዚ ደቅናስ ኣብ ቅድሚ ሕጂ ብካብካል ንበር ናይ ስደተኛ ማለት እዩ ሓፂ ስረክሱ መለሽ ደቂና ዝኸዱ ነይሮም ማለት ብኡ ንስተር ነርና ማለት እዩ ካልእ ተረፍ ከዓ ማይና ነምፅእ ዕንጨትና ነምፅእ ካበረኻርና ካብ በረኻ ዕንጨትና ነምፅእ ካብ በረኻ እውን ማይና ትስክም ኣቢልና ነምፅእ ነርና ኣብዚ ግን ከይድካ ትስከመሉ የለን ከምፃሉ የለን ሸሎ ዕንጨት ከዓ ብጣዕሚ በቃ የመነካ ሕቁፍ ኣቢሎም ብኢዶም ክተይ ሰስተሚ ማለት እዩ ኣብቲ ካልእ ቦታ ክንደይ ነተን ከምኡ ዓይነት ከምኡ ዓይነት ንበራሰን 25 30 ብሰከመን ደምፅኦ ማለት እዩ 25 ብ20 እስካብ 15 ንረክቦ ነርና ማለት እዩ እሞ ከዓ ፋሓም ከዓ ንክስበሉ ነርና እዚ ግን ወረቕ ተም ሸጡልና ዘለዉ እቲ ፋሓም ስ ብዛዕባ ፋሓም ስክ ግለፀለዩ ኣብኡ ፋሓም ከመይ ትረክቡ ነርኩ ማለት እዩ ፋሓም ናይ 50 ኪሎ ብ80 ብ70 ንገዝኦ ነርና ቲቢር ክተካይድካ 120 ንገዝኦ ነርና ማለት እዩ ኣብዚ ግን ናይ 50 ኪሎ ክትገዝእ ከለካ 900 ሂብካ ክትገዝኦ ማለት እዩ ብጣዕሚ ከቢድ ዓድድካ ይኮነ ፋሓም ከፍልሉ ይኮነእዩ ፍሉልዩ ፋሓም ዳእሞ እቲ ዝነበርናይ ቦታ ብጣዕሚ ፅቡቕ ፋሓም እዩ ነይሩ ናይዚ ቦታ ግን ቀላሚጦስ እዩ ፋሓም ብጣዕሚ ሕማቅ ፋሓም ብጣዕሚ ስለዝፀገሞ ግን ሰብ እንዳሓለፈ ከሉ በቲ መገዲ መገዲ እንታይ ይገብር ይሸይን ስለዚ ሓደ መጀመርያ ንሽታ ሕማቕ ዝተበከለ ኣየር ኣየር ፖሊሽን ተባሂሉ ዝፅዋዕ ዝተበከለ ኣየር ሽት እቲ ህዝቢ ከምኡ ውን ተወሳኺ ካብ ሓደ ቦታ ሓደ ቦታ ክትንቀሳቀስ ትርኢ ኹንካ ብፍላይ ምሸት ልክዕ ከምዚ እሸኹ ዝበዝሖ ቦታ እግርኻ ብፅፍር ግኻ ዳረገፅካ ናተጠንቀቕካ ትኸይ ስለዚ ኩሉ ግዜ ምሸት ካብ ሓደ ቦታ ሓደ ቦታ ክትንቀሳቀስ ኣይትኽእልኒ ኢኻ እንታይእዚ ብቐልቀል ስለ ዝመልአ ግዴታ ከምዚኣ ብፅፍ እግርኻ ከምዚኣድካ ከምዚኣ ከነረገፅካ ትኸይድ ስለዚ ሰብ እሸኽ ከይረግፅ ዝፈርሕ ዝነበረ እንታይ ሓደ ከይረግፅ እንዳፈርሐ ይኸይድ ማለት እዩ እዚ እዚ ኩሉ ሰብ ትሪኦ ኣለካ ብዙሕ ጂ ብሰዓት እዚ ክትሪኦም ትኽእል ኢኻ እንታይ ኮይኑ ኣሎ ፊት ንፊት እናተረኣየ ኣንፃር ፆታ እውን ፊትፊት እናተረኣየ ይሸይን ማለት እዩ ስለዚ ብጣዕሚ ኣሰካፊ እዩ ማለት እዩ ብጣዕሚ ብሕብረተሰብና ብጣዕሚ ተፀላእን ክትዛረበለዉ ብጣዕሚ ዘሕፍርን ነገር
እንዳ ኮይኑ ልሙድ እንዳ ኮነ ከይዘሎ እዚ ግን ናይ ምንቅስቃስ ቦታ ፀገም ስለ ዘሎ ናይ ሽንቲ ቤት ፀገም ስለ ዘሎ ከይፈቶት ህዝቢ እንታይ ኮይኑ ተጨኩኑ ወይ ድማ ኣብ ፀቢብ መንቀራቆሮ ይነበርቲ ህዝቢ ማለት እዩ ሕጂ እታ ሃፍታም ንኸይሰርሕ ዝዕንቁፆ ነገራት ወይ ከዓ ኣጉል ዝገብሮ እታ ኣጉል ምኻንከ ማዕርክ እንደየሃስዮ ነቲ ሕብረተሰብ ስክግለፀለይ ንሃብታም ንኸይሰርሕ ሰሪሑ ንኸይበልዕ ኸ በቃ ከተርቲ በዓልና ኢና ክንሰርሖ ዝብሉ ናይዚ ዓዲ በቃ በዓልና ኢና ንሰርሖ እቲ ስራሕ በዓልና ኢና ንሰርሖ ንስኹም ኤርትራውያን ስደተኛታት ከውጪ ሃገር ስለ ዝመፀኩም ቅርሺ ስለ ዝመፀኩም ከፊልኩም ምብላዕ ጥራይ ኢኹም ንስኹም ከፊልኩም እዩ ትበልዑ በዓልና ኢና ክንሰርሖ ባህልቲኦም ማለት እዩ ዝኾነ ሓሙሽተ ኣርባዕተ ቅርሺ ገዚእካያ ባኒ ሒዝካያ ክትነግደላ ናብዚ ሒዝካያ እንድሕር መፂኢኻ ኣብታ መገዲ ኣርባዕተ ቅርሺ ገዚእካያ ብሓሙሽተ ክሸጣ ናብዚኣ ቅርሺ ክትነግደላ ዘምፃኻያ ኣብዛ መገዲ ይሕድጉኻ በቃ ዝኾነ ኣስቤዛ ክሕልፍልካ ይክእሉ ዝኾነ ክሕልፍልካ ይክእሉ ዓብዪ ንብረት ኣምፅኢኻ ኣብዚ እውን ከመይ ትብሎ ዓብዪ ንብረት ኣምፅኢኻ እሞ በቃ ማለት ውሕስነት ስከድሊ እዩ ውሕስነት የለን ኢኻ ክትብል ትኽእል ውሕስነት የለን ሓደ ግዜ ዝሓለፈ ማለት ወርሒ 8 ናሃሰ እንዳቻርጂ ብምልእታ ሞባይልን ጀነተር ብካሮ ተሰኪሞማ ከይዶም ብካሮ ፅዒኖማ ከይዶም ብለይቲ ማለት እዩ ጀነተር ከይተረፈ ዝወስዱ ተኮይኖም እቲ ኖርማል ንብረት ዓብዪ ንብረት ከዓኒ በ ተጠማት እዩ ክጥምትዎኦም ማለት እዩ ከስ ክቡራት ተኸታተልቲ ከምዚ ንዕዘቦ ዝና ኣለና ሪጋ ንሪኢ ኣለና ማለት እዩ ከምዚ ክሪአና ዝፀንሐ ሓውና ማለት እዩ ስለዚ እዚ ሪጋ እዚ ናይ ኤርትራውያን ስደተኛታት ምክንያቱ ሓደ ዋና ገዛ እዩ ዘሎ ዚ ኣካራይ ተካልእ ድማ ተኻራይ ኤርትራዊ ስደተኛ እዩ እዚ ብብዝሒ ጎማታት ተሰሪዑ መርኣይና እንታይ እዩ ኣብ ነፍሲ ወከፍካን ሸሎ ኤርትራውያን ስደተኛታት ብብዝሒ ተኻሪዮም ከምዘለዉ ዘርኢ እዩ ማለት እዩ እዚ ድማ እቲ ኣብ ማዓስከር ዓለም ዋጭ ዘሎ ፀገም ስለ ዝኸበዶም ብብዝሒ ናብ ከተማ ኣትዮም ከም ዝካረዩ ዘርኢ እዩ ስለዚ ኣብ ከተማ ዳባት ተኻሪኻ ምንባር እንታይ እቲ ፍልይ ዘበለ ፀገም እንዳሕርዳልና ነፍሲ ብዙሕ ኤርትራዊ ኣብ ዝተፈላለየ ከተማታት ተኻሪ ይነብር እዩ ስደተኛ ኮይኑ ነገር ግን ንኣብነት ከም በዓል ኣዲስ ኣበባ ክነብር ከሎ ምስቲ ዘሎ ናይቲ ከተማ ምዕባለ እንዳተጓዕዘ እዩ ዝነብር ንኣብነት ሙያታት እንዳጥረየ ንመፃኢ ክኾኖ ዝኽእል ዝተፈላለየ ነገራት ትምህርቲ እንዳወሰደ ከምኡ ውን ተኻሪኡ ጥራይ ዘይኮነ ዝነብር ንመካሪኡ ዝኸውን ገንዘብ እንዳጥረየ ማለት ሰሪሑ ክነብር ይኽእል እዩ ዓበይቲ ትካላት ዘጥርዩ ሰባት ኣለዉ ወይ ድማ ንእሽተይ ጀሚሮም ናብ ዝዓብየ ደረጃ ክበፅሑ ዝኽእሉ ሰባት ኣለዉ ማለት እዩ ስለዚ እዞም ሰባት እዚኦም ካብዚ ብዚ ዘሎ ሰብ ማዕርክ እንደይ ፍልልይ ከም ዘለዎም እዩ ኣብዚ ቦታ እዚ ከምኡ ክገብር ኢልካ ግን ምሕሳብ ዘይከኣል እዩ ምክንያቱ ኣብዚ ቦታ እዚ ትካል ተረኪብ የልካ ተኻሪኻ ክትነብር ኣይትኽእልን ወይ ድማ ገንዘብ ከም ዘለካ እውን ክትፍለጥ ኣይትደልን እዚ እንድሕር ዳኣ ኮይኑ ንሂወትካ ኣስጋ እዩ ማለት እዩ ኣይኮነ ዶ ትካል ሒዝካ ክትነብር ሞባይል ሒዝካ ክትንቀሳቀስ ምስ ትረአ እውን ክሳብ ሓደ ሓውና ንሞባይል ክበሃል ብጥኢት ሃሪሞም ኣብ ሕክምና ዝሰፈረ ሰብ ኣሎ ማለት እዩ ገና ኣብ ስግኣት ዘሎ ሰብ ኣሎ ብዙሕ ሰብሲ ምእንቲ ሞባይል ምእንቲ ዝተፈላለየ ነገራት ክብል ዝተፈላለየ መጉዳእቲ ብካራን ብሓፈሻ ኣብ ናይ ሂወት ስግኣት እዩ ማለት እዩ ስለዚ ኣብዚ ኮይኑ ክነብር ከሎ ተኻሪዩ ጥራይ እዩ ዝነብር ሰሪሑ ክነብር ኣይክእልን
ወፃ ጥራይ ዝኾውን ዘሎ ማለት እዩ ነቲ ሕብረተሰብ ጥራይ ዘማዕብል ዘሎ እምበር ንርእሱ ከማዕብለሉ ዝኽእል ንደቁ ከምህረሉ ዝኽእል ንገዛ ርእሱ ንመፃኢ ክኸውን ዝኽእል ራእይ ከቐምጥ ኣይክእለን። ስለዚ እዚ ማዕርክ እንደይ ኣፀጋቢ እዩ ማለት እዩ ንሓደ ስደተኛ። ኣብቲ ናይ ስደት ቦታ እቲ ኤንኤስኣር ዝበሃል ወኪል ናይ ስደተኛ ንዕኡ ዝኸውን ዝተመቻቸየ ቦታ ኣየዳለወሉን። ተኻሪዩ ከይነብር እውን ተኻሪዩ ጥራይ ክነብር ማዕርክ እንደይ ክቢድ ነቲ ሕብረተሰብ። ስለዚ እዚ ዘለዎ ቦታ እንታይ ምዃኑ ኢና ንርዳእ። ንስደተኛ እዙ ይከውን ኣከባብን ቦታን ስለ ዘሎ እቲ ህዝቢ ማዕርክ እንደይ ይፅጉም ከም ዝኾነ በዚ ሓደ ግንዛቤ ክንወስድ ንኽእል።